ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽርበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ትሽርበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ሰላም ሰላም ንዓኻትኩም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ስምረ፣ ከመይ ቀኒኹም? ንሎሚ እውን ገለ የዘናግዑኹም የዛንዩኹም ዝበልናዮም ትሕዝቶ ሒዝና ቀሪብና ኣለና። ንምክትታልኩም ከም ወትሩ ብኽብሪ ንዕድም። ኣያይ ብርሃን። ሓደ መዓልቲ ሓደ ቀሺ ሽንቲ ስለ ዝወጠጦም ናብ ኣብ ቀረብኦም ዝነበረት ሓንቲ ባር ከይፈተው ክሸኑ ኣተው። ንውሽጢ እትው ምስ በሉ ኸኣ እቲ ኩሉ ዝጸንሐ ዓውዓው ሙዚቃን ሳዕስዒትን ብሓንሳብ ተቋረጸ። እቲ ባር ከኣ ብሓንሳብ ጸጥታ ሰፈኖ። ቀሺ ናብቲ ዋና ባር ብምኻድ፣ "ብኽብረትካ ዓይኒ ምድሪ ክጥቀም ፍቐደለይ" ኢሎም ተወከስዎ። በዓል ባር ርእሱ ብምድናን፣ "ኣባ ቀሺ፣ ኣብዚ ባር ዘሎ ዓይኒ ምድሪ ንስኹም ክትጥቀምሉ ትኽእሉ ኣይመስለንን።" "ስለምንታይ?" "ምኽንያቱ ኣብቲ ውሽጢ ሓወልቲ ናይ ሓንቲ ጽብቕቲ ጓል ኣላ። እታ ሓወልቲ ብዘይካ ንሕፍረታ ትሽፍን ንእሽተይ ቆጽሊ ሙሉእ ኣካላታ ጥራሓ እያ። ስለዚ እቲ ዓይኒ ምድሪ ንዓኹም ዝኸውን ኣይኮነን" በሎም። "ደሓን ዝወደይ፣ ሕጂ ሽንቲ ተወጢጠ ስለ ዘለኹ ናብ ካልእ ክኸይድ ኣይክእልን እየ። ክሸይን ከለኹ ኸኣ ነታ ትብላ ዘለኻ ሓወልቲ ሕቖይ ሂበ ክሸይን እየ። ናብኣ ገጸይ ዘጠምት የብለይን" ኢሎም ናብቲ ዓይኒ ምድሪ ኣምርሑ። እቲ ባር ከኣ ክሳብ ኣባ ቀሺ ሸይኖም ዝውድኡ ጸጥታ ሰፊንዎ ነበረ። ኣባ ቀሺ ወዲኦም ካብታ ዓይኒ ምድሪ ክወጹ ከለዉ ግና እቲ ርሱን ድምጺ ሙዚቃ፣ ሳዕስዒትን ዓውዓውታን ከም ቀደሙ ቀጸለ። በቲ ኩነታት ዝተገረሙ ኣባ ቀሺ፣ "ስማዕ እንዶ ዝወደይ፣ ናብዚ ባር ክኣቱ ምስ ረኣኹምኒ፣ እቲ ዝነበረ ኩሉ ዓውዓውታን ሙዚቃን ከም ዝቋረጽ ጌርኩም። ሕጂ ደኣ እንታይ ተረኺቡ እዩ ናብ ናይ ቀደምኩም ተመሊስኩም?" ክብሉ ንዋና እቲ ባር ሓተትዎ። ዋና ባር ትቕብል ኣቢሉ፣ "ኣባ ቀሺ፣ ሕጂ ደኣ ከማና እንዲኹም ኮንኩም?" በሎም። ቀሺ ብስንባደ፣ "እንታይ ማለትካ እዩ?" ኢሎም ተወከስዎ። "እንታይ መሲልኩም ኣባ ቀሺ? እታ ንሕፍረታ ኣብ ዓይኒ ምድሪ ዘላ ሓወልቲ ትሽፍን ቆጽሊ እንተ ደኣ ሓንሳብ ተገንጺላ፣ እዛ ኣብዚ ባር ትርእይዋ ዘለኹም ዓባይ ደወል ሽዑ ንሽዑ ሓንቲ ግዜ ትቃጨል እሞ፣ እዚ ኣብ ባር ዘሎ ህዝቢ ኸኣ እቲ ኣብ ውሽጢ ዓይኒ ምድሪ ዘሎ ሰብ ነታ ቆጽሊ ከም ዝተንከፋ ብኡ ንብኡ ይፈልጥ። ኣባ ቀሺ፣ ንስኹም ምስ ኣተኹም ከኣ እዛ ደወል ሓሙሽተ ግዜ ደዊላ። ስለዚ" በሎም። ኣያይ ብርሃን። ኣብ ሓንቲ ከተማ ክልተ ሃብታማት ኣሕዋት ነበሩ። እዞም ኣሕዋት ኣብ ሰብ ምቕታል፣ ምዝራፍን ምዕማጽን ተዋፊሮም ስለ ዝነበሩ፣ ህዝቢ እታ ከተማ ብተግባራቶም ብዙሕ የማርር ነበረ። ኣጋጣሚ ኮይኑ ሓደ መዓልቲ እቲ ዓቢ ብሓደጋ ይመውት እሞ፣ እቲ ንእሽተይ ናብ ሓደ ፍሉጥ ቀሺ ናይታ ከተማ ብምኻድ፣ "ኣቦይ ቀሺ፣ ከም ዝፍለጥ ኣብ ከተማና ሓንቲ ዓባይ ቤተ ክርስቲያን ክትስራሕ ተጀሚራ፣ ብሰንኪ ዋሕዲ ገንዘብ ከይተወደአት ተቋሪጻ ትርከብ። ሕጂ ኸኣ ጽባሕ መዓልቲ ሓወይ ክቕበር ከሎ፣ ንኹሉ ቀባራይ ቅዱስ ናይ እግዚኣብሔር ሰብ ከም ዝነበረ ብዓውታ እንተ ደኣ ነጊርኩምሉ፣ እቲ ዘድሊ ገንዘብ ክህብ ድሉው እየ" በሎም። ንጽባሒቱ እቶም ቀሺ ኣብቲ ቀብሪ ተረኺቦም ከምዚ ክብሉ ንቐባሮ ዘረብኦም ኣስምዑ። "መዋቲ ኣብ ዓለም ብህይወት ኣብ ዝነበረላ ሓጻር ግዜ ንህዝቢ ዘሸገረ ዓማጺ፣ ከታሪ፣ ሰራቕን መታለልን ከም ዝነበረ ኩልኹም ትፈልጥዎ ኢኹም" ድሕሪ ምባል፣ ናብቲ ብሕርቃን ገጹ በርበረ መሲሉ ዝነበረ ሓዊ መዋቲ እናረኣዩ፣ "እንተኾነ ግና ምስቲ ንእሽተይ ሓዉ ክወዳደር ከሎ መዋቲ ቅዱስ ናይ እግዚኣብሔር ሰብ ነይሩ ክበሃል ይከኣል" በሉ። ኣያይ ብርሃን። ሓደ ክቱር ናይ መግቢ ስስዐ ዝነበሮ ሰብኣይ፣ ሓደ መዓልቲ ካብ ዓቕሙ ንላዕሊ ስለ ዝበልዐ፣ ኣይ ንላዕሊ ኣይ ንታሕቲ ኮነ። ከብዱ ተነፊሑ፣ ኣፍ ልቡ ተዓቢሱ፣ ክሳብ ምስትንፋስ ዝስእን ኮነ። ቤተሰብን ጎረባብትን ተኣኪቦም ሽግሩ ክፈትሕሉ ተጓየዩ። ኩሎም ከኣ ዘዝመስሎም ርእይቶ ሃቡ። እንተኾነ ሰብኣይ ክሕሾ ኣይከኣለን። ልቡ ተዓቢሱ፣ ከብዱ ተነፊሑ ከኣ ፈጠጥ ፈጠጥ በለ። ኣብ መጨረሽታ፣ ሓንቲ ካብቶም ተኣኪቦም ዝነበሩ ፈተውቲ፣ "ኣጻብዕትኻ ኣብ ኣፍካ ብምእታው ነቲ ዝበላዕካዮ ዘይትሰዶ?" በለቶ። ብቓንዛ ክሳቐ ዝጸንሐ ሰብኣይ ነታ ሓሳብ ዝሃበት ብዓይኒ ጽልኢ እናረኣየ፣ "ተዛሪበ ኢልኪ ዲኺ? ንኣጻብዕተይ ዝኣክል ቦታ እንተ ዝህልዎ ደኣ ሓንቲ ኩላሶ ዘይበልዕ" በላ። ኣየ! ብርሃን! ክልተ ሰብ ሓዳር መበል 25 ዓመት መርዕኦም ኣብ ዘኽብሩሉ ዝነበሩ መዓልቲ፣ ሰብኣይ ንሰበይቱ ጸዊዑ፣ "ይዝከረኪ ዶ፣ ቅድሚ 25 ዓመታት እቲ ፈራዳይ ዝነበረ ኣቦኺ፣ ሓንቲ ለይቲ ምሳኻ ሓዲረ ኢሉ ክትምርዓዋ ኣለካ፣ እንተዘየሎ ን25 ዓመታት ንማእሰርቲ ክፈርደካ እየ ክብለኒ?" በላ። ሰበይቲ ብኹነታቱ እናተገረመት፣ "እወ፣ ኣጸቢቐ ይዝክሮ። እሞ እንታይ ኢኻ ክትብል ደሊኻ?" በለቶ። ሰብኣይ ርእሱ እናነቕነቐ፣ "ወይ ኣነ ዓሻ! ሽዑ እንተ ዝእሰር ነይረ፣ ሎሚ መዓልቲ ነጻ ምወጻእኩ ነይረ ማለት እኮ እዩ" እናበለ ኣስተማሰለ። ኣየ! ብርሃን! ዋና ሓንቲ ዓባይ ሆቴል ንሓደ መንእሰይ ከም ኣካያዲ ስራሕ ኮይኑ ክሰርሕ ብጽቡቕ ደመዝ ቆጸሮ። ሓደ ረፍዲ ዋና ኩነታት ንምዕዛብ ናብታ ሆቴል ምስ ከደ፣ እቲ መንእሰይ ኣብ ሓደ ክፍሊ ኮይኑ ምስ ሓንቲ ጓል ክሰዓዓም ረኸቦ እሞ፣ "ስማዕ እስኪ፣ ነዚየ እዚ ኩሉ ደመዝ ዝኸፍለካ ዘለኹ?" ክብል ብቁጥዐ ተወከሶ። ወዲ ትቕብል ኣቢሉ፣ "ኣይትሸገሩ፣ እዝስ ብነጻ እዩ" በሎ ከይሓነኸ። ኣየ! ብርሃን! ኣብ ሃገረ ሩስያ እዩ። ወዲ ሓደ ወተሃደራዊ ጀነራል ብትምህርቱ ኣዝዩ ስለ ዝሰነፈ፣ መምህሩ ኣቦኡ ሒዙ ክመጽእ ኣዘዞ። ወዲ ንጽባሒቱ ኣቦኡ ሒዙ ኣብ ቅድሚ መምህሩ ቀረበ። መምህር ከኣ፣ "ዝኸበርኩም ጀነራል፣ ወድኹም ናይ ምስትውዓል ዓቕሙ ኣዝዩ ትሑት ስለ ዝኾነ፣ ኣብ ትምህርቱ ዝሰነፈ ተማሃራይ እዩ" በለ። በዚ ዝተቖጥዐ ጀነራል፣ "ስማዕ እስኪ፣ ንምዃኑ እንታይ ትዛረብ ከም ዘለኻ ይርድኣካ ዶ ኣሎ? እዚ እኮ ወደይ እዩ፣ ወዲ ጀነራል እዩ። ስለምንታይ ኢኻ ክሳብ ክንድዚ ተናሽዎ ዘለኻ?" እናበለ ንወዮ መምህር ኣጓጠጠሉ። መምህር እናፈርሐ፣ "ዝኸበርኩም ጀነራል፣ ኣነ ንወድኹም ከናሹ ኢለ ኣይኮንኩን። ግን ወድኹም ከምዛ ዝብለኩም ዘለኹ ኣዝዩ ዘየስተውዕል ሰነፍ ተማሃራይ እዩ። ንኽትኣምኑ ኸኣ ኣብ ቅድሜኹም ሓንቲ ሕቶ ክሓቶ እየ። እንታይ ኢሉ ከም ዝምልስ ከኣ ብእዝንኹም ክትሰምዕዎ ኢኹም" ኢሉ ነቲ ቆልዓ ጸዊዑ፣ "እስኪ ኣነ ብታ ፊትና ዘላ ክፍሊ እንተ ደኣ ኣለኹ ርኢኻኒ ምጻእ" በሎ። እቲ ዘየስተውዕል ተማሃራይ ከኣ እናጎየየ ናብታ ፊት ዝነበረት ክፍሊ ኸደ። ቁሩብ ጸኒሑ ብምምላስ ከኣ፣ "መምህር፣ ኣብኡ ክረኽበኩም ኣይከኣልኩን" በሎ። ኣቦኡ ኸኣ ኣዝዩ ተቖጥዐ እሞ ብጽፍዒት ኣላደዶ። ቀጺሉ ኸኣ፣ "ኣንታ ደንቆሮ፣ እዚ ክጠፍኣካ፣ ሃሪእካ ቀስ ኢልካ ዘይትደልዮ" ኢሉ ብጽፍዒት ኣዳገሞ። ኣየ! ብርሃን! ሓደ ናብ ቤት ጽሕፈት ሰራሕተኛ ብትህኪት ኣብ መንበሩ ኮይኑ የዕጠጢ ኣብ ዝነበረሉ እዋን፣ ሓደ መልኣኽ መጺኡ፣ "ኣብ ህይወትካ ክማልኣልካ እትደልዮም ሰለስተ ነገራት ሕተት እሞ፣ ሽዑ ንሽዑ ክወሃበካ እዩ" በሎ። ሰብኣይ ተቐላጢፉ፣ "ኣብ ኣሜሪካ ዝነብረሉ ዓቢ ቪላ ገዛ" ኢሉ ቀዳመይቲ ድሌቱ ገለጸ። ሽዑ ንሽዑ ኸኣ እቲ መልኣኽ ናብ ኣሜሪካ ወሲዱ ከመይ ዝበለ ዓቢ ቪላ ገዛ ሃቦ። ካልኣይቲ ድሌቱ ኸኣ 1 ሚልዮን ዶላር ብጥረ ገንዘብ ክብል ሓተተ። ንሱ እውን ሽዑ ንሽዑ ተዋህቦ። ኣብ መጨረሽታ እቲ መልኣኽ፣ "በል ናይ መወዳእታ ድሌትካ ሕተት" በሎ። ሰብኣይ ሓሲቡ ሓሲቡ፣ "እታ ናይ ሳልሰይቲ ትምኒተይ ከኣ ከይሰራሕካ ምብላዕ እያ" ክብል ድሌቱ ገለጸ እሞ፣ እቲ መልኣኽ ከኣ ከይደንጉየ ናብታ ናይ ቀደሙ መለሶ። ኣየይ! ብርሃን! ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሸር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና።